ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ናባኹም ንፍንዎ ናይ ዜና መጽሔት መደብ ኮይኑ ኣብ ናይ ሎማዓንቲ መደብና ከዓ ከምቲ ኩሉ ግዜ ንገብሮ ክልተ ርእስቲ ናባኹም ሒዝና ቀሪብና ኣለና እቲ ቀዳማይ ኣርእስቲ ከም ልሙድ ካብ ሚክሮፎን ስበርከት ዝወፀ ሓድሽ ኣገባብ ኣሰራርሓን እቲ ካልኣይ ከዓኒ ብብዝሒ ዘጋጥም ኣብ ጉዳያት ናይ ፋሚሊ ኣብ ፍትሒ ዝኣተዉ ስድራ ቤታት እሞ ቆልዑት ዘለዎም ኣብ ቆልዑት ምክብባል ዝመፅእ ነገራት ዘይምርድዳእን ንዑ ብኸመይ ትፈትሖ ንዑ ዘመልከት ሓበሬታ ከዓ ኣብቲ ካልኣይ ክፋል ከነምፃልኩም ኢና ኣብቲ ቀዳማይ ክፋል ናይ ኣርእስትና ከምቲ ልሙድ እቲ ኩሉ ሻዕ ናባኹም ነብሎ ናይ ሚግሬሽን ጉዳይ ኣብዚ ሰሙን እዚ ሚግራፎን ስበርከት እውን ሓድሽ ሓበሬታ ሂቦም ከም ዘለው እዚ ሓድሽ ሓበሬታ ሂቦም ዘለው ከዓ ነቲ ዝነበረ ኣሰራርሓ ዝቕየር ስለ ዝኾነ ኣብቲ ተቐይሩ ዘሎ ኣሰራርሓ እቲ ቀዳማይ ቅድሚ ሕጂ ሎጋኢን ከይገበርካ ክትሪኦ ትኽእል ዝነበርካ ቅድሚ ሕጂ ብቐሊል ዝረኣይ ዝነበረ ሎጋኢን ከይገበርካ ናይ ዝኾነ ሰብ ኣቲኻ እታ ፋይል ቁፅሪ ጥራሕ ተነይራትካ ብኣ በታ ፋይል ቁፅሪ ጥራሕ ኣቲኻ ዝርአ ዝነበረ ፋይል የትርፍዎ ከም ዘለው ንዕኡ ትሪፎም ኣብ ክንዲኡ ሓደ ሰብ ብባንኪ ኣይዲ ብናቱ ባንኪ ኣይዲ ጥራሕ ኣትዩ ድገብሮ ጥራሕ ተርእዩ ምዃኖም ኩስ ብስራት ንወለዲ ኦኬ እቲ ንዕኡ ዝምልከት ኣትዩ ብጉዳይ ጥራሕ ክርኢ ምዃኑ እሱ ሓቢሮም ከም ዘለው ኦኬ እቲ እሱ ከዓ እንታይ ማለት እዩ ሓደ ሰብ ባንኪ ኣይዲ ገይሩ ኣትይርዩ ኣብ ሚና ኣረንደ ኣብቲ ናቱ ፋይል ውሽጢ ጥራሕ ይርዮ እምበር ከምቲ ናይ ቅድሚ ሕጂ ዝነበረ ብዘይ ሎጊን ከይገበረ ወይ ከዓ ናቱ ባንኪ ኣይዲ ከይተጠቀመ እታ ፋይል ቁፅሪ ጥራሕ ሂብካ ኣቲኻ ይረኣይ ይከኣል ነይሩ እዚ ሕጂ ደው ኣቢሎም ኣለዉ ካብቲ ዌብሳይት እውን ኣልጊሶም ኣለዉ ዝኾነ ይኹን ሰብ ጉዳይ ክከታተል ዝደለየ እታ ክገብራ ዝኽእል እንታይ እዩ ከይዱ ኣብቲ ናቶም ኣብቲ ዌብሳይቶም ኣትዩ እንታይ እቲ ባንኪ ኣይዲ ናቱ እትዩ ብኡ እዩ ክሪኦ ዝኽእል እቲ ቅድሚ ሕጂ ዝነበረ ነገር ተሪፉ ከም ዘሎ ሓቢሮም ኣለዉ ማለት እዩ እዚ ኣሰራርሓ እዚ ካብ ዕለት 12 ዲሰምበር ተቐይሩ ከም ዘሎ ነዚ ዝምልከት ከዓ ሓበሬታ ንኩሉ ሰብ ጉዳይ ዘለዎ ብፍላይ ንኩሉ ሰብ ኣብ ኢሜይሉ ሰድሉ ኣለዉ ኣብ ኢሜይል ሰዲዶም ከመይ ጌርካ ብድሕሪ ሕጂ ክትከፍቱ ከም ትኽእሉ ኣብይ ናይ ኣካውንት ክትኣትዉ ከም ዘለኩም ብኸመይ ኣገባብ ክስራሕ ምዃኑ ንዑ ዝገልፅ እዮም ኣብኡ ሓቢሮም ዘለዉ ብዙሓት ሰባት እሱ ዝመፀኩም ተሓትና ዘለኹም ኣለኹም እዚ ግን ሓበሬታ እዩ ጉዳይኩም ክትከታተሉ ተደሊኹም ድሕሪ ሕጂ ኣብቲ ናትኩም ሎጋኢን ጌርኩም ብሚና ኣረንድ ዝኣትኹም ካብኡ ክትሪእዎ ከም ትኽእሉ እምበር እቲ ናትካ ኢንሎግኒንግ ኮድ ከይሃለወካ ባንኪ ኣይዲ ጌርካ ከይኣተኻ ብፋይል ቁፅርካ ጥራሕ ትሪኦ ዝነበርኩም ግን ካብ 12 ዲሰምበር ጀሚሩ ከም ዘትረፍዎ ገሊፆም ኣለዉ እዚ ኣብቲ ናይ ሚግሬሽን ጉዳይ ኮለና ከይወፃና ካልእ ኣገዳሲ ጉዳይ እውን ሕጂ ኣብዚ ድሒሩ ዝመፅእ ዘሎ ኩነታት ንብዙሓት ሰባት ኢንተርቪው ፀዊዖም ብብዝሒ እቲ ናይ ረፊጂ ስታተስ ናይ ምስሓብ ተንደንሲ እውን ይረአ ኣሎ ኣዝዮም ብዙሓት ሰባት ከምኡ ዝተሳሕቦም ኣሎ ኣብቲ ዝርርብ ዝግበር ገሊኡ እቲ ጌጋ ነዊሕ ዓመታት ስለ ዝሓለፈ ድሕሪ እቲ ኢንተርቪው እቲ ቀደም ኢሎሞ ዝነበሩ ካብ ምርሳዕ ክኸውን እዩ ኣብ ከምዚ ዓይነት ጌጋ ከይኣቱ ምእንቲ ሰብ ኢንተርቪው ተተፀዊዑ ነቲ ፕሮቶኮል ሃቡን ኢሉ ነቲ ናይ ቀደም ኢልዎ ዝነበረ ርኢዩ ክዝክሮ ምእንቲ ሰብ ስለ ዝኾነ ክረስዕ ስለ ዝኽእል ክነውሕ ስለ ዝኽእል ካብ ገሚቱ ብሸለልትነት ሂቦም እቲ ናቶም ረፊጂ ስታትስ ዝሰሓቡ ዘለዉ ይበዝሑ ኣለዉ እዚ ጥራሕ ኣይኮነን እቲ ቀደም ዝነበረካ ተራ ተባሂሉ ከዓ ዋርድያ ነርካ ፖሊስ ነርካ ናይ ዜግነት ምኽልካል ጥራሕ ዘይኮነ ካብ ዜግነት ምኽልካል ብዛዕባ ምስሓብ ፍቓድ ብብዝሒ ኸይድ ኣሎ ኣብዚ ሰዓት እዚ ንከምኡ ዝገብሩ ሓደ ቲም ኮይኑ እሱ ጥራሕ ስርሑ ዝሰርሕ ስለ ዘሎ ከምቲ ዝሓለፈ እዋን ዝገለፅናዮ ኣብ ሓደ ዓመት 13,000 14,000 ፍቓድ ዝስሕቡ ዘለዉ ማዕረ ክንደይ ነዚ ቲም እዚ ኣብዚ ሰዓት ኣፅዒቑ ዝሰርሕ ኣሎ ግምተ እቲኻ ሰባት ክጥንቀቑን ነቲ ክገብርዎ ዝኽእሉ ጌጋ ብሸለልትነት ንኸይግበርን ኣዝዮም ክጥንቀቑ ይግባእ እዚ እንተዘይጌርካ ግን ፅባሕ ንጎ ተሳዕብየን ምስ መፀ ተመሊስካ ናብ ካልእ ኮለልን ናብ ካልእ ወረገይ ገለገለ ጌጋታት ስጋዕ ንኣብነት ኣብቲ ፎርሙ ክመልእ ከሎ ሰብ ደንጊኹምን ወረቐተይ እሞ ስድራይ ኣይረኣኹን መገሻ ኣለኒ ይብል እሞ ስድራኻ ከመይ ጌርካ ክትከይድ ዓድኻ ክትኣቱ ትሓስብ ኣለኻ ኢኻ ከምኡ እንተኮይኑ ናይ ፍቓድካ ምክንያት እሞ የለን ማለት እዩ ዝብል ደብዳቤ ዝመፆም ሰባት ኣለዉ ብዙሓት ስለዚ እዚ ከምዚ ዓይነት ተርእዮ ጌጋታት ካልኦት ከይድገም እቲ ናትካ ወይ ትፈልጦ ተኾንካ እንታይ ትብል ኣለኻ ፈሊጥካ ትብሎ ፅቡቅ እዩ
كمسيلني الكعب بزيت قولة نجار جن كان حتى خمس زخل نجار عينا خمس زبال حجب زجيزي دي أبتقى كذا لغلعة أي تبك عينتي سلازة زجاج غازي كبمزح يدعى جمس لازم لغة تنقعوا يجبا إن دابلنا نبتي قدام خلال استخدام مسجرنا نمزي موعوعي كغرفو أسرات نولدي حدثنا هزانات مصحف ورشا قلعو بزعبا مصع دقنا انتاين حسب دقنا قانقوا اديو من بالو من كيطفو نسكفدو نزي شجر تفتح حدثنا هزانات مصحف ورشا قلعو بركز بلو صنصوياتن زانتاتاتن عداليا بحبراو سئل وكيبا انها الجوبا تبلكم هزانات قانقوا من بالو من نخفلتو تحجز حدث مصحف ورشا قلعو ባህን ልምድን ወግዕንያታን በመንገድ ጽንጽዋይ ተሕብር ብልጽት መጽሐፍ ንደቅና ዘለዓለማዊ ውርሻ ትልግስን ንህፃናት ደቅና እትኹስኩስን ሓዳስ መጽሐፍ ውርሻ ቆልዑ ቋንቋ ትግርኛ ክመልኩ ትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ إنها تقربا مصحف ورشا قلعو جزياو زيكونا نبار ورشا نجزمم دكنا نزن مقبار ورشا هسانات زل علماوي هي بيان دكنا مصحف ورشا قلعو نزا مصحف نمونان بزد رشا توكسو ويون بقطتا بز ويب سايتنا كتأززو يكاليو مصحف ورشا قلعو سلام كبرات تعدادلتي مستي خلعي كفال ناي زينا مزيحتنا تمليسكم اللهو أبزو خلعي كفال ببزح زقاتم كقاتامي سدد فترة تناي مفللاي حدارات نقر مبزح قلعت زلو فاميلي خا قداماي بمردا قلعتو زكاوا بالسدرابيتات كله خلو تخلعي كفال كا ببيت فردي أو السينو أبزو توسن ساعتات كوسدو خمالسو بزبل سممعي قبرمو زي سممعات زخي تحلو انت تريفو بفلاي እንድሕር ዳ ቆልዑት መሰዲ ኣለውሞ ኣቦ ክወስዶም ኣብ ዝግባእ ግዜ እንተደይ ወሲድዎም መብዛሕትአን ደቂ ኣንስትዮ እቲ መደብ ናይ ዕዮ ናይ ስርሕን ናይ ገዛን ገለ ስለ ዝባላሸወን ይሓርቃ ኣብ ዘይምርድዳእ ይበፅሓ እሞኒ ተመሊሰን ናብ ቤት ፍርዲ ከሲሰን በቲ መሰረት ክወስዶ ዝግባእ ኣይወሰዶን ስለዚ ይብላ ግን እዚ ካብ መረዳእታ ናይቲ ሕጊ ዘይምህላው እምበር እንታይ እዩ ቤት ፍርዲ ንኣቦ ክገድዶ ይክእል ናይቲ ቆልዓ መሰሊ ኣቦን ኣዲን ክረክብ ግን ኣቦ ክረክቦ እንተደይደልዩ ክገድዶ ይክእልን ቤት ፍርዲ ወላ ውሳኔ እንተነይሩ ነቲ ተወሲኑ ዝነበረ ከልዕሉ ይኽእሉ እዮም ዓብድላይ ሰዓት መፅኡ ከይወስዶ ገለ ክልክልዎ ይኽእሉ እዮም ግን ፍርዲ እንተሎ በታ ፍርዲ እትያ ዓለት ምክንያት እንተዘይመፅዩ ኖ ግድን ክትወስዶ ነይርካ ኢሎም ኣየገድዱን እዮም በንፃሩ ግን ቤት ፍርዲ ዝፈረዶ ፍርዲ እታ ቆልዑት ምስኣ ዘለው ኣደድያ ወይ ኣቦ ምስኡ ዘለው እንድሕር ዳ ከልኪላ ግን እቲ ቨርክስታሌት ኣንሶካን ይግበር ማለት እዩ እሱ እንታይ ማለት እዩ እቲ ፍርዲ ኣይተተግበረን ከምዚ ኢሎም ሓንቂፆም ኣለው ኢልካ ይምልከት እዚ ምስ ተመልከተ ቤት ፍርዲ ነቲ ቆልዓ ዝነብረሉ ስድራ ንዕኡ ኮንታክት ገይሩ ንምንታይ ከምኡ ኮይኑ ኢሉ ኣኼባ ፀዊዑ ወይ ምድላረ ገብረልካ ኣብ መንጎ ኣትዩ እንታይ ኮይኑ ኢሉ ብቤት ፍርዲ ዝተመዘዘ ሰብ ነቲ ጉዳይ መፍትሒ ይገብር ኣይተረዳዳእካን ከዓ ናብ ቤት ፍርዲ ኣትኻ ማእከላይ ዳኛን ሰለስተ እውን ዝተሓጋገዝቲ ዘለዎ ነቲ ጉዳይ ሰሚዖም እዘን እቲ ቀዳማይ ኣገባብ እንታይ እዩ ጌጋ ተገይሩ እንተኮይኑ ካብቲ ቆልዑት ዝነብረሉ ስድራ ብሕጊ ወፃኢ ከልኪሉ እንተኮይኑ ቪተ ይግበር መቕፃዕቲ ማለት እዩ 5,000 ድዩ 10,000 ድዩ ንነፍሲ ወከፍ ክትራኸቦ ዝግባእ ተባሂሉ መቕፃዕቲ ይግበር ሕጂ እቲ ክኸውን ዝግባእ እንታይ እዩ እቲ ብዝተኻእለ መጠን ኣብ ሕጊ እንተበፂሕካ ነቲ ሕጊ ምኽታል እንድዩ ግን ሰብ ዝኾነ ከጋጥሞ ክእል ገለ ነገር ምስ ዘጋጥሞ ሰብ እቲ ካልኣይ ክርድኦ እንተዘይክኢሉ ዝፍጠር ሓጎስ ጎፃት እዩ ሕጂ ነቲ ሕጊ ብግቡእ ካብ ዘይተመርዳእ ዝብገስ እዩ መብዛሕትኡ እቲ ገልጠምጠማት ግን ንዕኡ ከዓኒ ምናልባት ከምቲ ኩሉ ሻዕ ንብሎ ካበይ ኣቲና ሞነዝስ ካበይ ክንረኽቦ ንኽእል ካበይ ከነንብቦ ንኽእል ንዝብል ንዕኡ ንኸተንብብዎ ከዓ ኣብዚ እተን ሊንክ ናይታ ቀዳመይቲ ርእስትን ወላ ናይዛ ካልአይቲ ርእስትን ኣብዚኣ ሊንክ ሕጂ የርእየኩም ኣለኹ ብዚ እንዳረእኹሞ ከለኹም ኣብዚ ከዓ ናባኹም ኣብቲ ታሕቲ ከዓ እቲ ሊንክ ክንፅሕፎ ኢና እሱ ንምንታይ ክጠቅም እንድሕር ዳ ሓደ ሰብ ከምኡ ጋጢምዎ እንታይ ክገብር ከም ዘለዎ ይፈልጥ እቲ ሰብ ነቲ ንብሎ ዘለና ምክንያታት ከዓኒ እንታይ እዩ ብሓደ እንታይ የጋጥም ባሄንደሮም እቲ ሓደ ወላዲ ተደይ ተኸቲልዎ ስለዚ እቲ ቨርክስታሌት ሰዓር እንደይ ዝበሃል እዚ ክትግበር ማለት እዩ እቲ ፍርዲ ኣይተተግበረን ስለዚ ምስ መን ኣለዉ እቶም ቆልዑት ወሳኒ እዩ
ستاندينج بوند زبال قوام منبر بوتا نايتم قلعت مسدن تخوينو أبو خوستل زقبا أنت نيرو أبو خوستل زيك الكونتا تتفتيرو عدخت حزم مس أخ نوبرو السو نبوري بيت فرد توسنة تي ستاندينج بوند نايتم قلعت جزء سلازم خاب جزء من أبي مخود أبوي كأنن سلازم جزء من يكونوا برزلهم وقدم دبعت فحك بالخيلي قال إذا ناي زي مرة ناي هلخ مقطع وتصيتات بزح شجر كفتر خيلي سلازم لازم نستفتره بسلام جواب ولا انت دخت فتح وتقول توحيلو نزيتات أزاراريبهم نفتح وسط خايفتنو بدليت حراي توحيلو كت تقولها كركب كتركبهم تخيل تتغير ام بتلك جن أجدي دوم يقبروا فردي كتجبر سلازلوا ولا عبو يدلين ولا خمس قينون دا بقين دا تبعنا كله أجدي دوم كجبروا ولا حسنا حسنا جزية تقولها سلازي نزغة أخيبا قبر قولو نزي أجمع بزي سبكم بوم أنتي أبزي أبنا بيت فردي زلوا حبريتات الزوات أيو اندحر دا أبو قلعة من قبوال دايما السماء تفتيرو انتهي تجواب زبل زي كندردو ببزح حجي في الله يتمزارب استقينو قرب زغبرنا مغنيات انتهيو مبزحتو أبو خوستر كيك على تتريفو ببيت فردي أجديد كحتوسط تخيل غير كاموسات كونك كم زي كون خردو تسبمو أبزي يدل حالك خاطو بنصارو تستاندينج بوند قوامي مسؤوز نبر سبن بتايلوغن ناي بيت فردي وساني يعنقص على مالتي أي تكبرنا له سلازي بتي نتي قلعت زنبرلو زلو جزا زلو ولادي تي أو أخو نبرو جزء سلازو خنا ولا حنتي بحالني وسو أتي بزح جديد زقات مش جرز بلاكم دلوقي عند حدا ولادي كل شيء تقول عمس أزنا بركوين ما أيهبني لوجن زنبلا زلنا مقطعات قال إنكسر الذي نتي زخون نجر نتخونه اسم ما تساني خانة حقي تكبير كخير تسفان جنب أنت زي كوينو جن أبزي يدل حالك خيوتهم أنت كل شيء حقه أو مخري محتاطن بحقه أو مخري رخيب كمخادن صباحهم كبسمعت وتاع خافل خوتاي كيد كخيد كا وحاجات قلت لك ما تعرفش زي كون مخالف فلت كحط ملت بقى نزي حقه مخرج رخيب كخت كدو كم زحيشن إذا خي جبر كات تعرف كاجن صباح نقوته مليسكا أبوزح كل التعاطيها وتزيد زي ولا نجار خون خيلي نقبلكو نزل سومن نزل قرب حبريتا أبز زازمي زغطل سومن بخالة حساس يعني رخب سلام كنيات